بسماي درتنا تيوري كتر عسرته نلو معنتي نريا تمرت دما فايب ماركينج ወይ ናይ መንገዲ ምልክታት ኣብ ጽርግያ ኣብ እቲ መንገዲ ዝገብርዎ ነቲ ጽርግያ ለኽዮም ዝገብርዎ ምልክታት ማለት እዩ እዚ ዜኒና ክንረና ኢሎም መዓንቲ ስለዚ እዚ ብምሉኡ ኣብ ምንታይና ንረኽቦ ንኽእል ማለት እዩ ኣብቲ መንገዲ እዩ ማለት እዩ ስለዚ ኩሉ ግዜ ክንዝውር ከለና ነቲ ጽርግያ ቅድሜና ዘሎ ንኣብነት ምልክት ናይ ትራፊክ ኣብ ፓሎ ኣብ ገለ ተንጠልጢሉ ወይ ኣብ ላዕሊ እንተዘይጸኒሕና ኩሉ ግዜ ኣብቲ ጽርግያ እውን ኣንቢብና ክንፈልጥ ንኽእል ኢና ማለት እዩ ስለዚ ኣገደስቲ እየን ማለት እዩ በዚኣ ክንጅምር ኢና ተቐዳመይቲ ሾሮፈልት ሊንየ ትብል ዘላ እንታይ እዩ ዝበዝሕ ግዜ ጽርግያ እንተወፂና ንሕና ብየማን መንገዲ ሒዝና ንኸይድ እንተለና ኣንጻርና ኸ ዝመጽ ኣለዋ ማለት እዩ ስለዚ እንታይ ዘርእየና እቲ ኣብ ሓደ መንገዲ ተለና ኣብ ኖርዌይ ሓደ ኣንፈት ዝኸዱ ብጻዕዳ እዮም ዝፈላለዩ ኣንጻር ኣንፈትካ እንተኾይኑ ግን ብጫ እዩ ዝፈላለ ማለት እዩ እዚ ኣብ ኖርዌይ ክንብል ብጣዕሚ ኣገዳሲት እያ ምክንያቱ ኣብ ካልእ ዓድታት ወፂና ክንዝውር ከለና ጻዕዳ ክኸውን ይኽእል እዩ መፈላለዪ ናይ ኣንጻርካ ትኸይድ ዘላ ኣንፈት መኪና እንታይ ማለት እዩ ንስኻ ንሰሜን ትኸይድ ከለኻ ንሳ ደቡብ ትኸይድ ከላ ንበሎ ወይ ከዓ ኣንጻርካ ትመጽእ ዘላ መኪና ካባኻ ብጻዕዳ ሕብሪ ክፍለ ይኽእል እዩ ሕጂ ልክዕ ናይ ኖርዌይ መሲልካ ምናልባት ኣብቲ ሓደ ናቶም መስመር ከይትኣቱ እቲ ጻዕዳ ሕብሪ ኣብ ኖርዌይ እቲ መፈላለዪ ሕብሪ ናይ ኣንጻር ትራፊክ ብጫ እዩ ኣብ ካልእ ግን ጻዕዳ ክኸውን ይኽእል እዩ ማለት ስለዚ ቅድሚ ናብ ዝኾነ ዓዲ ጌሽካ ምዝዋርካ መሰረታዊት ነገር እዚኣ ቸክ ክትገብር ኣለካ ተወሓደ ማለት እዩ ካልእ ሕግታት እውን ቸክ ምግባር ጽቡቕ እዩ ግን ኣንጻርካ ትራፊክ ብምንታይ ድፍለ ወይ እቱ ምስ በልካ ተስተውዕሎ ሊሃ ግን ቸክ ጌርካዮ ምኻድካ ዝያዳ ኮንፊደንስ ጌርካ ትዝውር ማለት እዩ እዚ ኣንጻርና ከምዚ ዝህብ ኣብዚ ክስገር ከኣል ኢልና ፅሒፍናዮ ዘለና ግን እንታይ ማለት እዩ እንዳዘወርካ ከለኻ እንተ ደኣ እዚ ጻዕዳ እዚ ፀኒሕካ እዚ ጻዕዳ ምልክት ፀኒሕካ ሰጊርካ ናብቲ ሓንቲ ፈልት ወይ ሌን ክዝውር ትኽእል ኢኻ ማለት እዩ ኣብዚ ኸዓ ኣንጻርካ ይድፈሊ እዩ ዘለና ግን እንዳኸድካ ከለኻ እንተ ደኣ ብቕድሚኻ ዝኾነ ዕንቅፋት ኣጋጣሚካ ንኣብነት ኣውቶቡስ ጠጠው ኢላ ኣላ ወይ ዝኾነ ነገር ሒዝዎም ኣሎ እቶም ቅድሚኻ ዘሎ መኪና ተበላሻቶም ኣንጻርካ ዘሎ ትራፊክ ነፃ ምዃኑ ወይ መፀካ ከምዚ የለ ትራፊክ በዚ ኣንጻር ሪኢኻ ሰጊርካ እንደገና ናብ ቦታኻ ክትምለስ ትኽእል ኢኻ እንታይ ማለት እዩ ናብ ዝዝውር ተለኻ ናብ ዝሰግር ምስ ከድካ ግን ቀልጢፍካ ክትምለስ ኣለካ ምክንያቱ በንጻርካ ዝመፃ መኻይን ክትዕንቅፈን ስለ ዘይብልካ ቀዳምነት ናተን ስለ ዝኾነት መንገዲ እዚ ፍልልየን ግዜያን እዚኣ መጠንቀቕታ ኢልና ዘለና ቫሸሊኔ ካብዚኣ እዚአን ሓፀርቲ እየን እዚኣ ግን ንውሕ ኢላ ስለዚ እቲ ነዊሕ እንተኮይኑ ዝበዝሕ ግዜ መጠንቀቕታ ንጥቀመሉ ማለት እዩ እዚ ንኣብነት ኣብዚ ከም ዝበልናዮ እዚ እንተኮይኑ ኣንጻርካ ትራፊክ መፅእ ኣሎ ተሽከርከርቲ ስለዚ እንተ ደኣ ሰጊርካ ብጣዕሚ ኣሸጋሪ ክኸውን ይኽእል የጠንቀቐካ እዩ ዘሎ ማለት እዩ ምክንያቱ እቲ ንቕድሚኻ ፅቡቕ ሲግቲ የለን ፅቡቕ ክትርኢ ስለ ዘይትኽእል ንበሎ ኣንጎሎ ድዩ ዘሎ ወይ ዝተፈላለየ ምክንያት እቲ ቅድሚኻ ዘሎ ፅቡቅ ጌሩ ኣይረኣየካን ኣሎ ንኣብነት ኣብ በረኻ ትዝውር ኣለኻ እቲ መንገዲ ድማ ነዊሕ ክረኣየካ ፀኒሑ ኣብ መንጎ ግን ትጥወላ እታ መንገዲ ሕጂ ዝኾነት መኪና እንተ ደኣ ከልኪላትካ ቅድሚኻ ክትሰግር ኣይትኽእልን ኢኻ ወይ የጠንቀቐካ ኣሎ ትኽእል ኢኻ ግን ብጣዕሚ ብዙሕ የጠንቀቐካ ኣሎ እንታይ ማለት እዩ እቲኣ ፅቡቕ እንተ ደኣ ትንህር ኣላ ኮይና ንስኻ ቀልጢፍካ ሰጊርካ እያ ቅድሚ እቲ ኣንጎሎቲ ክትመጽእ ትኽእል መኪና ቀዲምካ ናብ ቦታኻ ክትምለስ ትኽእል ኢኻ ትሓስብ ኣለካ ኣፀቢቓ ዝሒላ ቀልጢፍካ ክትሰግር ትኽእል ተኾንካ ምናልባት ወይ ጠጠው ኢላ ዓይነት እንተ ደኣ ተዘይኮይኑ ግን ማዕረ ማዕሪኣ ንሂረ ንኣብነት 70 እናኸደስ ንስኻ ናይ 80 ንበሎ 80 ሰጊረ ቀልጢፈ ክምለስ እየ ተኢልካ ግን ምናልባት ንሳ እውን ትኸይድ ስለ ዘላ ብ70 ብዙሕ ግዜ ክወስደልካ ይኽእል እዩ ኣንጻር ትራፊክ እንተርኪብካ ከዓ ሃንደበት ክኾኖም ይኽእል ሓደጋ እውን ክፈጥር ይኽእል ስለዚ ብጣዕሚ ተጠንቂቕካ ኢኻ ፎር ቢሾሪንግ ክትገብር ዘለካ ተጠንቂቕካ ኢኻ ክትሓልፎ ዘለካ ማለት እዩ ጻዕዳ እንተኮይኑ ከዓ ሾረፈልቲ ክትቅይር ኣብ ሓደ ኣንፈት ኢኻ ትኸይድ ዘለኻ ኣንጻርካ ዝመፅእ የለን ግን ክትሰግር ተኾንካ ክትጥንቀቕ ኣለካ ስለምንታይ ዘጠንቀቐካ ዘሎ ሜይቢ ኣንጎሎ ክህሉ ይኽእል ሜይቢ በቲ ትሰግረሉ ዘለኻ ቦታ ዝኾነ ናይ ኣውቶቡስ ቦታ ክኸውን ይኽእል ዝተፈላለየ ማለት እዩ
ስፓሬሊኔ እዚ መፈላለይ መንገዲ ማለት እዩ ጻዕዳ እንተኮይኑ ናብ ሓደ ኣንፈት እናኸድካ ክኸውን ይኽእል እዩ ግን ክትሰግራ ይትኽእል ኣብዛ ጻዕዳ ተበፂሕካ እዚ ዝበዝሕ ግዜ ኣብ ከባቢ ሴማፎሮ ሓፀርቲ ጻዕዳ ክጸንሓና ክእል ወይ ብዓቢኡ መንገዲ ክፍለ ከሎ እዛ ብጫ ከዓ ከምቲ ዝበልናዮ ኣብ ኖርዌይ ኣንጻርካ ዘሎ ትራፊክ ብብጫ ይፍለ ማለት እዩ። ስለዚ እዚኣ እንተላ ወላ መኪና ትሕለፍ ቅድሚኻ ተሃሉ ክትሰግር ኣይትኽእልን ኢኻ ማለት እዩ። ቅድሚኻ ዘላ መኪና ወላ ትዕገትካ ሰጊርካያ ክትሓልፍ ኣይትኽእልን ኢኻ። ስብርባር እንተኮይኑ ግን ትኽእል ኢኻ። ሙሉእ እንተኮይኑ ግን ኣይትኽእልን ኢኻ። ስለዚ ክንዝውር ከለና እቲ ፅርግያስ ክንሪኦ ኣለና ማለት እዩ። ናቱ እዚ ሓበሬታ እዚ ኣብ ካልእ ክትረኽቦ ምናልባት ኣብ ሽልቲ ክትረኽቦ ትኽእል ኢኻ። ዝበዝሐ ግዜ ግን ብዙሕ ሽልቲ ክትትከል ስለ ዘይክእል ኣብ ፅርግያ እውን እቲ ምልክት ስለቲ ሓበሬታ ስለ ዝመሓላለፍ ፅርግያ እንዳረኣና እንዳንበብና ክንከይድ ኣለና ማለት እዩ። እዚ ዝተሓዋወሰ እዩ። ስለዚ ንስኻ ግን እታ ናባኻ ዘላ ሕንፃፅ ዝያዳ ንዓኻ ትምልከት ማለት እዩ። ንኣብነት ኣብዚኣ እንተለኹ እዛ ሓፃር ትምልከት ንዓይ በዚ እንተለኹ እዚኣ ንዓይ ትምልከት። ስለምንታይ ነቲ ሓደ ዝህቦ ነቲ ሓደ ዝህቦ ምናልባት ኣብቲ ፕራክቲካል ምዝዋር ኣብ ገለገለ ክንሪኦ ንኽእል ኢና። ንኣብነት ግን እዚኣ ክንገልፃ እንተኮይንና ዋላ ናብ ሓደ ኣንፈት እናኸድካ ከለኻ በዚ ናይ ኣውቶቡስ ጠጠው መበሊ እንተሎ ወይ ዝኾነ መውፅኢ ቦታ ወይ ክሕወሳ ዝኽእላ መኻይን እንተለዋ በዚ እስኻ በዚ ተለኻ ናብዚ ክትመፅእ ትኽእል ኢኻ የቕሬታ ንኣብነት እስኻ በዚ ትመፅእ ኣለኻ ናብዚ ንኸይትሰግር ዝኸልክለካ ዘሎ ዝኸልክለካ ማለት ዝያዳ ዘጠንቀቐካ ዘሎ ነዊሕ ስለ ዘሎ ምናልባት በዚ ዝኾነ ሓደጋ ክህሉ ስለ ዝኽእል ንበሎ ገለ ጠጠው መበሊ ቦታ ድዩ ወይ ገለ እንተደኣ በዚ ኣለኻ ግና ናብዚ ክትሰግር ቀሊል እዩ ማለት እዩ። ሕጂ እቲ ዝያዳ መጠንቀቕታ ዝህበካ ዘሎ በቲ ሓደ ወን ምስ ሰገርካ ክህሉ ዝኽእል ትራፊክ ንምግማት ማለት እዩ። ዝበዝሐ ግዜ እዚኣ ኣብ ምንታይ እያ ተገድስ ኣብ ናይ ኣውቶቡስ ቦታታት ወይ ከዓ ኣብ ኣንጎሎ ቦታታት ቅድሜና ኣንጎሎ እንዳመፀ ከሎ ዝበዝሐ ግዜ ክስታይ ክንቅይር የብልናን ናብቲ ኣንጎሎ ቦታ ክንኣቱ የብልናን ናብቲ ኣንጎሎ ዘለዎ ሌን ወይ ፈልት ክንቅይር የብልናን ዝበዝሐ ግዜ ምክንያቱ ካብ ኣንጻርና በቲ ኣንጎሎቲ ሃንደበት ካልእ መኻይን ክመፃና ስለ ዝኽእላ ማለት እዩ። ኣብ ናይ ኣውቶቡስ ቦታ ኣይ ቲንክ ዝያዳ ፕራክቲካል ኢና ክንሪኦ ንኽእል እዚ ምክንያቱ እቲ ከባቢ ዘሎ ነገራት እዩ ነቲ ምልክታት ክገብርዎ ዝገድዶም ኣብዚ መፈላለዪ ላይን ኢና ንርኢ ዘለና መስመር እታ መስመር ድማ ንዝተፈላለየ ዓይነት ትራፊክ ትፈልየልና ማለት እዩ። ኣብ ምዝዋር ግን ብዙሕ ትርጉም የብሉን ጥራይ መስመርና ሒዝና ክንከይድ ኣለና። ንመን እያ ትፈሊ ዘለኻ ኣገዳሲ እዩ። ንኣብነት በዓል ብሽክሌታ ናይ ብሽክሌታ ፈልቲ እንተደኣ ኮይና ትፈልየና ዘላ ኣንጎሎም ንጥውየሉ ንኣብነት መንገዲ ወዲእና በዓል ብሽክሌታ ከይህሉ እቲ መንገዲ ቸክ ክንገብር ኣለና ማለት እዩ ናይ ጎኒ መስትያትና። እዚ መራሒ መስመር እዩ። ዝበዝሐ ግዜ ኣሸጋሪ ንምግማቱ ኣሸጋሪ እንተኮይኑ ሓደ ቦታ ብየን ትኸይድ ክመርሓና ይኽእል ማለት እዩ። ትርጉሙ ውሕደ እዩ ከም ኩሉ ማለት እዩ። እዚ ናይ ጫፍ መስመራት እዩ ካንትሊኔ ናይ ጫፍ መስመር እዛ ምልእቲ እንተኮይና ክትሰግራ ኣይትኽእልን ኢኻ ጫፍ ስለ ዝኾነ እውን ደስግር ዳርጋ ምክንያት የብልካን ዋና ኣገዳሲ ግን እንታይ እዩ እዛ ምልእቲ እንተኮይና ዳርጋ ፅቡቕ ቦታ ኣሎ ማለት እዩ። ነጠብጣብ እንተኮይኑ ዝበዝሐ ግዜ ካብ ከተማ ውፅእ ኢሉ ወይ ኣብ ከተማ ኮይንካ ፀበብቲ ቦታታት እንተኮይኑ ከባቢ መንበሪ ገዛውቲ ብብዝሒ ዝርአ ፀቢብ ስለ ዝኾነ እቲ ቦታ ብጣዕሚ ተጠንቂቕካ ክትከይድ ኣለካ። ኣንጻርካ ትራፊክ ትመፅእ ኣላ ንዓዓ እውን በቲ የማናይ ወገና ልክዕ ነጠብጣብ ህልዋ ንዓኻ ነጠብጣብ ህልወካ ብበዝሒ ግዜ ከምዚ ነጠብጣብ እንተኮይኑ ኣብቲ ፅርግያ ዘሎ እቲ ፅርግያ ፀቢብ ስለ ዝኾነ ተጠንቂቕካ ትሓልፍ ኣለካ። ተጠንቂቕካ እንታይ ማለት እዩ ኣንጻርካ ትመፅእ እንተላ እታ መኪና ንኣብነት ክልቲኻ ብሓንሳብ ንሂርካ ክትሓልፍ ነፃ ኮንካ ስለ ዘይትኽእል ክልቲኻ ጫፍ ክትሕዝ ክትፍትን ማለት እዩ። ስለዚ ንክልቲኻ ብማዕረ ኣኽለካ ምናልባት እውን ኣንጎሎ እንተደኣ በፂሕካ እታ ኣንጻርካ ትመፅእ ዘላ ትራፊክ ማዕረ ከይኣኽላ ስለ ዘይኽእል ቀስ ኢልካ ተጠንቂቕካ ክትጥዎ ኣለካ ማለት እዩ። ስለዚ ዝበዝሐ ግዜ ኣብ እዚ ዘለወሉ ናህርና ብዙሕ ክንጥንቀቕ ኣለና ነቲ ፅርግያ ድማ ሙሉእ ክንሕዞ የብልናን። ኣብ ሓንጎልና እውን ገፊሕ እንተኮይኑ ሓደ ፅርግያ ዳርጋ ቁሩብ ስርቕ ተብል ኢኻ ናብቲ ማእኸል እትው ትብል ኢኻ ኣብ ከምዚ ነጠብጣብ ዘለዎ መንገዲ ግን ብዝተኻእለ መጠን ንየማን ክንሕዝ ኣለና ማለት እዩ። ጫፍ ብዝተኻእላ ክንሕዝ ኣለና።
እዚ ዘይእቶ ቦታ እዩ ዝበዝሐ ግዜ ኣብ መፈላለዪ ወይ ኣብ ክንወፅእ ከለና ካብ ሃይዌያት ገለ ኣሎ ክንረግፆ ጥራይ የብልና ክንኣትዎ የብልና እዚኣ ስቶፕ ላይን እያ እዛ ናይ ስቶፕ መስመር ሕጂ ንጎኒ ዝኸዱ ኢና መስመራት ንኣቱ ዘለና እዛ ናይ ጎኒ መስመር እዛ ናይ ስቶፕ ላይን ምስ መፃና በዚ ዘዊርና ሙሉእ ስቶፕ ጠጠው ክንብል እያ ትሕግዘና ማለት እዩ ስለዚ ስቶፕ ዝብል ምልክት ተዘይሃልዩ ግን እዚኣ ላይን እዚኣ እንተላ ስቶፕ ከም ዘሎ ማለት እዩ ስለዚ መፂና ጠጠው ክንብል ኣለና ማለት እዩ ቅድሚ እታ መስመር እዚ ናይ ቀዳምነት ሃብ ቪከሊኒ ስሉስ ኩርናዕ እየን እዚአን ኣብ ዘለዋ ቁሩብ ተባላሽየን ኣለዋ ብስእሊ ኣብ መሬት እዚአን ተፀኒሐናና ከዓ ኩሉ ግዜ ቀዳምነት ክንህብ ኣለና ማለት እዩ ስለዚ ዝያዳ ኣብዚ እንታይ ኢና ክነስተውዕል ዘለና መሬት እንዳንበብና ክንከይድ ኣለና ብየማንና ዘለው ናይ ትራፊክ ሓበሬታታት ወይ ሽልትታት ጥራይ ዘይኮነ ወይ ሳይንስ ጥራይ ዘይኮነ እንታይ ደኣ ሙሉእ ነቲ መሬት ዘሎ እንዳንበብና ክንከይድ ክንክእል ኣለና ምክንያቱ ብዙሕ ሓበሬታ ኣሎ ኣብ ፓሎ ገይሮም ኣብ ምልክት ዘይሰቅልዎ ግን ኣብቲ መሬት ዝሕብር ብፍላይ የማናይ ወገን ዲኻ ትሕዝ ፀጋማይ ወገን ዓይነት እያ ንየማን ተጥዊ ዓይነት እያ ንፀጋም ተጥዊ መንገዲ እዚአን ክትፈልጥ ተን ሌን ወይ ተን ፈልት መኪናኻ ኣብ ትክክል ቦታ ኣቐሚጥካ ኢና ክትፀንሕ ዝሕብረካ ዝበዝሐ ግዜ ኣብ ፅርግያ ኣሎ ማለት እዩ እዚ ናይ ፅርግያ መስመራት ክንከታተል ኣለና ጥራይ እዚ ናይ ብሽክሌታታት ዝሰግርሉ ማለት እዩ መንገድኻ እዚ ናይ ናህሪ መቐነሲ ስለዚ እዚኣ እንተሪእኻ ናህርኻ ትቀንስ ኣለካ ማለት እዩ እቲ ናይ ናህርኻ ቀኒስካ ነዚኣ ተሓልፋ እዚኣ ምስ ሓለፍካያ ስፒድካ ትውስኽ ኣብቲ ካልእ ምልክታት ስለ ጠቂስና ዘለና ምስተኻለ ቀልጢፍና ጥራይ ክንሓልፎ ኢና ማለት እዩ እዚ ናይ ፓርኪንግ ምልክት እዩ እዚ ምስ ረኣኻ ፓርክ ግበር ተዳኣ ተባሂልካ ንኣብነት ኣብ ፈተና ከይድካ ካብቲ ምረፅ ተባሂልካ ባዕልኻ ከይድካ ፓርክ ትገብር ኣብቲ ናይ ፓርክ ቦታ ናይ ስንኩላን ከይህሉ ወይ ናይ ስንኩላን ምልክት ስእሊ ኣላ ዊልቸር ዘላታ ወይ ካልእ ዝኾነ ሪዘርቭድ ነገር ከይህሉ ጥራይ ሪኢኻ ኣብቲ ንዓኻ ዝምልከተካ ፓርክ ትገብር ኣብ ፓርኪንግ ኣገዳሲ ነገር እታ መኪና ሙሉእ ነብሳ ኣብ ውሽጢ እቲ ፓርኪንግ ክኣቱ ኣለዎ ማለት እዩ ኩሉ ግዜ ፓርኪንግ ምናልባት ናይ ቲዮሪ ፈተና ክመፅእ ተኽኢሉ ንጎኒ ኢና ንገብሮ ብዚ ሕጂ ንኣብነት ንጎኒ ንገብራ እታ መኪና ሙሉእ ተኣቱ ነብሳ ንኣሽቱ ናይ ኤሌክትሪክ መኻይን ግን ኣለዋ ሓንሳብ ንትኹል ዋላ ኣትየን እዚ ቁመት እዚ ዝኣኽለን ማለት እዩ ኣብ ከምኡ ዓይነት ግዜ ምናልባት እታ መኪና ንትኹል ክትከውን ትኽእል እያ ኣብ ኖርማል ግዜ ንኖርማል መኪና ንጎኒ ዝነበረ ኣብዚ ግና ንትኹል ትከውን ትኽእል እያ ማለት እዩ ፒለር እዚ ከዓ ኣብ መሬት ዘሎ ንኣብነት እዚኣ ተኺልካ ንክትከይድ ትሕብረካ ንፀጋም ንየማን ክትጥወ በዚ መውፅእ ከም ዘለካ ወይ ከዓ ቀይሕ እንተኮይኑ ሓንሳብ ኣብ ሽልት ንሪኦ ኣብ መሬት ግን ከምዚ ንሪኦ መሐወሲ ክኸውን ይኽእል እቲ መንገዲ ካ ውዳእ ኣሎ ማለት እዩ ኣብዚ ከዓ ተፈላለየ ንየማን ዲኻ ነቲ ኺልካ ክትከይድ ማለት እዩ ኣብዚ ናይ ምልክት ናይ ጊቭ ወይ ሳይን እያ ስለዚ ነዚኣ ከዓ ልክዕ ከምተን ብዙሓት ተኸታቲልና ስታይ ንገብራ ማለት እዩ ቀዳምነት ሂብና ንዝውር ማለት እዩ ኣብ ቀዳምነትን ምሃብን ኣብ ስቶፕን ፍልልዩ ኣብ ስቶፕ ሙሉእ ስቶፕ ክንገብር ኣለና ቀዳምነት ግን እንዳረኣና መፂና ፅቡቅ መርኣይ ቦታ ስለ ዘለና ከፋት እዩ ማለት እዩ እቲ ቦታ ዝበዝሐ ግዜ እንዳረኣና ቀሪብና ጠጠው ከይበልና እንተደኣ መኻይን ዘይሃልየን ክንከይድ ንኽእል ኢና ማለት እዩ ኩሉ ናይ ትራፊክ ሕጊ ማሊእና ማለት እዩ እዚ ናይ ኣጋሪ መንገዲ እዩ ናይ ብሽክሌታ መንገዲ ናይ ፓርኪንግ ክትገብረሉ ትኽእል ቦታ መንገዲ እዩ ምናልባት ፓርኪንግ ክትገብረሉ ዘይትኽእል ክሕብር ይኽእል እዚ ናይ ብፍሉይ ፍቃድ ዘለዎም ጥራይ እዩ ስለዚ ፍቃድ ተዘይብላ እታ መኪና ወይ ናይ ኣክለ ስንኩል ተዳኣ ዘይሃልይዋ ክትገብር ኣይትኽእልን ኢኻ ስለዚ ክልተ ሰለስተ ይሕዝኣ እየን ዝበዝሐ ግዜ ንስንኩላን ተባሂሉ ስለዚ ካብኣ ክትእልል ኣለካ ሽነ ሽረተይ እዚ ኣብ ሓዲድ ዝኸዳ ተሽከርከርቲ ዝተሓዝአ እዩ ወይ ከዓ ዝሕብር እዩ ስለዚ እቲ መንገዲ እንታይ ማለት እዩ ተደሪብካ ክትከይድ ትኽእል ኢኻ ከከምቲ ፅርጊኡ እዩ ግን ከም ዘለዋ ፈሊጥካ ዝያዳ ጥንቃቐ ንክትገብር ዝሕግዝ ማለት እዩ ስለዚ እተን ሓንሳብ ኣብ ናተን ትኸይድ እያ ኣብቲ ቪድዮታት ቀዲሕና ኣለና ናይ ትሪክ ወይ ትራም ናይ ኖርዌይ ኣብ ገለገለ ጎደናታት ልክዕ ኣብቲ ሰን ዝኸዳሉ ስኻ እውን ትከይድ ትኽእል ኢኻ ብድሕሪኻ እንተመፅያ ንሳ እውን ንዓኻ ሓልያትካ ትኸይድ ማለት እዩ ኣብ ገለገለ ከዓ ብፍሉይ መንገዲ ይፍለየለን ኣብኡ ተወሳኺ ምልክታት ትግበረሉ እዩ
ኣብቲ ካልእ እውን ዲስካስ ጌርና ኣለና ማለት እዩ ስለዚ እዚ ብሓፈሻ ኣብ ሓሊል ዝኸዳ ከም በዓል ትራም ኣለዋ ማለት እዩ ኣብዚ ቴክስት ገይሩ ሕብረካ ማለት እዩ ናይ ኣውቶቡስ ፈልቲንግ ዝብል ኣብነት ብለካ ስለዚ ኖርማል መኪናኻ ኣውቶቡስ ወይ ታክሲ እንተለው ተኣቱ ትኽእል ኒኻ እዚ እውን እቲ ዓይነት ፅርግያ ሕብረካ ናይ ኣውሮፓ ባይ ኣተን ወይ ዩሮፒያን ወይ 18 እዚ ስቶፕ ምልክት ሕጂ ኣብቲ መሬት እዩ ተፃሒፉ ዘሎ እዚ ንስኻ ከዓ ነቲ መሬት ርኢኻ ቡስን ታክስን ትብል ተሎ ካብኡ ትእሊ የለን ስኩል እንተሎ ወይ ቤት ትምህርቲ እንተሎ ንስኻ ከዓ ነቲ ቤት ትምህርቲ ስለ ዘሎ እንታይ ማለት እዩ ቆልዑት ክህልው ይኽእሉ እዮም ንሃርኻ ተጠንቂቕካ ዝያዳ ጥንቁቕ ኮንካ ቆልዑት እንተለው ዝያዳ ሃንደበት ክኣትዉካ ከም ዝኽእሉ ዝተውዒልካ ካብቲ ንቡር ንላዕሊ ትቅንስ ትኽእል ዕፁው ተኾይኑ ቤት ትምህርቲ ብሰዓታት ትዝውረሉ ዘለካ ምናልባት ኖርማል ክትዝውር ትኽእል ኣብኡ ዝበዝሐ ግዜ ስፒድ ሊሚት ዝህበካ እዩ ግን ቆልዑ እንተለው ዝያዳ ክኣትዉካ ስለ ዝኽእሉ ምጥንቃቕ እዚኣ ዝያዳ ገሊፅና ነርና ኣብቲ ናታ ምልክት እዚኣ ከዓ ኣብ መሬት ተፀኒሓ ትከኻ ካብ ክልተ ንላዕሊ ክልተ ወይ ካብ ክልተ ንላዕሊ ፅዒንካ እንተለካ ክትሓልፋ ትኽእል እያ እታ መንገዲ ማለት እዩ እዚ ከምዚታት ፍሉይ ሕጊ ዝመስል ኣይ ቲንክ ዝያዳ ተገዳስነት ዘለዎ ሰብ ጉግል ተገይርዎ ዝያዳ ብዙሕ ሓበሬታን ቪድዮን ክረክብ ይኽእል እዩ ማለት እዩ እዚ ከቢድ ፅዕነት ዝተሸከማ ሓልፎ ዝኽእላ እዚ ከዓ ናይ ስፒድ ሊሚት ማለት እዩ ልዕሊ 30 ንኣብነት ኣብዚ ከይዳ ይንኽእል ኢና ኣብ መሬት ኣንቢብና ናሃርና ምስኡ ከነወሃህዶ ኣለና ማለት እዩ እዚአን ክንሪአን ፀናሕና ኩለን ኣብቲ ፅርግያ ኣብቲ ኣስፋልት ዝፀሓፍ እዩ ኩሉ ግዜ እንታይ ተወሳኺ ክንደግሞ ንኽእል እንታይ ማለት እዩ ኩሉ ግዜ ኣብ መሬት ዘሎ እንዳረኣና ክንከይድ ኣለና ምልክታት ኣብ ፅርግያ ፓሎ ጥራይ ዘይኮነ ወይ ተንጠልጢሎም እንዳይኮኑ ኣብ መሬት እውን ተፃሒፎም ክፀንሑ ከም ዝኽእሉ ብኡ ከዓ መኪናና ኣቀማምጣ ናህራ ብዙሕ ነገር ክሕግዘና ስለ ዝኽእል ፅርግያ እውን እንዳንበብና ንዘውር ማለት እዩ ይቀኒየለይ ሕጂ ሓንቲ እያ ተሪፋትና ዘላ ናይ መወዳእታ ዳርጋ ወዲእና ኢና ቲዮሪ ፅቡቅ ወዲእኹም ኣለኹም ማለት እዩ ፅቡቅ ዕድል ምዝተረፈ ቻው ቻው